ሰላም ክቡራት ተኸታተልቲ እዚ ኣብ ከተማ ፓሪስ ካብ ዝርከብ ስቱዲዮ ኤረና ዝዳሎ መደብ ሰሙናዊ ፍጻሜታት እዩ ኣብ ናይሎሚ ትሕዝቶታትና እስማዒል ኻልዲ ኣምባሳደር እስራኤል ኣብ ኤርትራ ኮይኑ ተመዚዙ ክልተ ላዕለዎት ሰበስልጣን ስርዓት ደርግ ነበር ምሕረት ክግበረሎም ዝሓትት ደብዳቤ ናብ መንግስቲ ኢትዮጵያ ቀሪቡ ኣብ ሕቡራት መንግስታት ኣሜሪካ ክልተ ደቂ ኣንስትዮ ብመኪና ብምግጫው ዝተኸሰ ኤርትራዊ ናብ ፍርዲ ቀሪቡ ብተወሳኺ ኣብ ናይሎሚ ትሕዝቶና ኣብ ሱዳን ዝተተምየነ ባጤራታት ከከፋፍሉ ዝጸንሑ ኣካላት ተታሒዞም ኣብ ምብራቕ ኣፍሪቃ ብናይ ወጻኢ ኩባንያታት ዝካየድ ወፍሪ ብልዕሊ 13 ሚታዊት ነኪዩ ኣብ ኢትዮጵያ ተጓሂሩ ብዘሎ ዓሌታዊ ግጭት ናይ ዝሞቱ ሰባት ቁጽሪ ናብ 239 ክብ ኢሉ ዝብል ዜናታት ክንደስሲና ክሳብ መፈጸምታ ምሳና ክትጸንሑ ብኽብሪ ዝዕድመኩም ቢንያም ስሞኔ ሰናይ ምክትታል ግብፅን ኢትዮጵያን ብጉዳይ አጠቃቅማ ናይል ኢትዮጵያ ተሃንጾ ዘላ ዲጋም ብዝምልከት ኣብ ወጥሪ ከም ዘለዋ ዝፍለጥ እዩ ኣብ ከምዚ ዝኣመሰለ እዋን ግብፂ ዲፕሎማስያዊ ፖለቲካውን እንተተደልየውን ወተሃደራዊ ደገፍ ሃገራት ዓረብን ጎረባብትን ንምሕታት ምንቅስቃሳት ክትገብር ዓመታት ሓሊፉሎ ኣብ ዝሓለፈ ሰሞን ማሕበር ሃገራት ዓረብ ንመርገጽ ግብፂ ዝድግፍ ውሳኔ ክሕልፍ እንከሎ ኣብ ቀርኒ ኣፍሪቃ ዝርከባ ጅቡትን ሶማልን ነጺገን ኣለዋ ኣብ እዋን ስርዓት በሽር ፀግዒ ኢትዮጵያ ሒዛ ዝነበረት ሱዳን ብወገና ኣብዚ እዋን ዚ ናብ ግብፂ ዛዘወት እኳ እንተመሰለት ጉዳይ ናይል ብቐጥታ ዝምልከታ ምስ ምዃኑ ምስ ክልቲአን ሃገራት ኣብ ምርዳእ ክብፃሕ ከም ዘለዎ ኣነፂራ ኣላ ካብ ዝኾነ ኣህጉራውን ዞባውን ጉዳያት ተነፂላ ትርከብ ኤርትራ ብሰንከቲ ምስ ኢትዮጵያ ዝጸንሐ ምትልላኽ ብንጹር ንግብፂ ክትድግፍ ጸኒሓ እንተኾነ ካብ ሓምለ 2018 ናትሒዙ ፕሬዚደንት ኢሳያስ ምስ ቀዳማይ ሚኒስትር አብይ አሕመድ ድሕሪ ዝጀመሮ ርክብ ኤርትራ ጸግዕመን ክትሕዝያ ክልቲአን መቐናቕንቲ ሃገራት ብቐረባየን ዝከታተልኦ ግብፂ ንኢትዮጵያ ንምድኻም ካብ እዋን ስርዓት ጀማል ዓብደል ናስር ሒዛ ኣብ መወዳእታ 1950ታት ኣብ ኤርትራ ዘተኮረ ፖለቲካውን ወተሃደራውን ዕላማታት ከም ዝነበራ ታሪኽ ሰኒድዎ ይርከብ ገለ ካብቶም ቀዳሞት ጀመርቲ ቃልስን ናጽነት ኤርትራ ግብፂ ሓንቲ ካብ ኣውራ ደጀናቶም እያ ነይራ እዚ ድማ ንታሪኽቲ ግብፂ ካብ መታሓት ኤርትራ ተበጊሳ ንነገስታት ኢትዮጵያ ኣብ ግዝኣታ ንምእታው ትገብሮ ዝነበረት ናይ 1870ታትን ክሳብ መፋረቕ 1880ታትን ኣብ ግምት ከእተና ማለት እዩ ኣብ 2015 ኣብ የመን ዝተወላዕ ኩናት ነቲ ንልዕሊ 15 ዓመታት ካብ ጎረባብቱን ዓለምን ተነፂሉ ዝነበረ ፕሬዚደንት ኢሳያስ ገጽ ስዑድ ዓረብን ሕቡራት ኢማራት ዓረብን ከርኢ ኣብቅዕዋዮ ብፍላይ ሕቡራት ኢማራት ዓረብ ኣብ የመን ተካይዶ መጥቃዕታት ንኽሊ ኣየርን ማይን ኤርትራ ብዘይስክፍታ ክትጥቀመሉ ክኢላ ኣምሳይኡ እታ ዓረባዊት ሃገር ነቲ ብቁጠባ ድሕሪ ዝተረፈ ስርዓት ኣስመራ ብመልክዕ ሓገዝን ልቕሕን ከተበራብሮ ፈቲና ሕቡራት ኢማራት ዓረብ ኣብ የመን ዝኣተወቶ ኩናት ብዓወት ከይዛዘመት ናብ ሊብያ ኣተኪራ ትርከብ እቲ ሃገር ኣብ ሊብያ ንጀነራል ሓፍታር ንምድጋፍ ንኤርትራን ግብፅን ከም መሰጋገሪ ትጥቀመለን ምህላዋ ተሓቢኡ ዝተረፈ ርእስቲ ይኮነን ኣብ የመን ኣብ ዝተኻይደ ኩናት ኣብ ጎኒ ሕቡራት ኢማራት ዓረብ ደው ዝበለት ግብፂ ብዘይካዚ ምስ ጎረቤታ ሃገር ሊብያ ንዘሎ ኩናት ኢዳ ምሕዋሳ ኣብ ወሽመጥ ዓረብ ንዝተኸስተ ምክፍፋሉን እምንቲ መሻርክቲ ስዑድ ዓረብን ሕቡራት ኢማራትን ምዃና ኣመስኪራ ኤርትራውን ከም ግብፂ ኣብ ሰለስቲኡ ግንባራት ምስዘን ሃገራት ዓረብ ደው ከም ዝበለት ኣይሓበትን ብፍላይ እኳ ኣብ ጉዳይ የመንን ምክፋል ሃገራት ወሽመጥን ፕሬዚደንት ኢሳያስ ነቲ ንነዊሕ እዋን ዝሓብሓቦ ኣሚር ቀጠር ጠንጢኑ ናብ ንጉስ ስዑድ ዓረብን ወራስ ዓራት ሕቡራት ኢማራትን ከም ዝሰለመ ከረጋግጽ ሓንቲ ጋዜጣዊ መግለፂ ጥራይ ኣካሊት ነበረት ነታ ምስ ቀጠር ከም ዝወገነ ዝተፈልጠት ቱርክ ድማ ምስ ስዑዲ ኢማራትን ግብፅን ኮይኑ ኮነና እቲ ፕሬዚደንት ኣብዚ ናይ 29 ዓመታት ዘመነ ስልጣኑ ዝበስሐ እዋን ካብ ዝተመላለሰለን ሃገራት ግብፅያ ግብፂ ኣብ ኤርትራ እስላማዊ ጽልዋታት ንምፍጣር ትጽዕራላ ብዝብል ኣብ ፈለማ ዓመታት ናጽነት ካብ ቀንዲ ጸላእቱ ምንባራ ከይረሳዕና ማለት እዩ ኣብዚ እዋን ዚ ፕሬዚደንት ኢሳያስ ናብታ ምስ ታሪኽ ኤርትራን ኢትዮጵያን ናይ ልዕሊ 150 ዓመታት ምትእስሳር ዘለዋ ግብፂ ዑደታ ምክያድ ይርከብ እቲ ፕሬዚደንት ኣብዚ ናይ ሳልስተ ዑደቱ ካብ ጉዳያት ናይልን ኢትዮጵያን ሊብያን ዝወፅእ ከም ዘይኮነ ሓያሎ ፖለቲከኛታት ትንተናታቶም ይህብሎ ወላ እኳ ኣብ ዘመናዊ ኣገባብ ምግፋፍ ዓሳ ሕርሻ ፀዓት ኣገልግሎት ሕክምናን ካልእን ዘተኮረ ክልተኣውን ዞባውን ጉዳያት ዝሓቆፈ እንተተባህለ ብፍላይ እኳ ጉዳይ ናይልን ኢትዮጵያ ተሃንጾ ዘላ ዲጋን ንግብፂ ናይ ሞትን ህይወትን ምስ ምዃኑ ርክብ ክልቲኦም መራሕቲ ነዚ ኣርእስቲ ዘማእከለ ምዃኑ ንምግማቱ ቀሊል ኣይከውንን ንምግማቱ ቀሊል ዘይከውን ንዓመታት ምስ ግብፂ ኮይኑ ንኢትዮጵያ ንዕንወታ ክሰርሕ ዝጸንሐ ፕሬዚደንት ኢሳያስ ድሕሪ ዚ ምስ ቀዳማይ ሚኒስትር አብይ አሕመድ ጀሚርዎ ዘሎ ሕግብግብ ንኢትዮጵያ እንታይ ክሓስበላዩ
زحلف ورحي حيلتات إسرائيل أب كتما يروساليم بزح قفعتات كم زوردلو زتقلصة إسرائيلاوي دبلوماسينيا اسماعيل خالدي أمباسادر إسرائيل أب إرترا خوينو كم سمزة مع كانت زينة هاجر حبيران زدر تحسو صعب يقرب أتي كاب عليت بداوين عرب زخون إسرائيلاوي أب يروساليم أبزركب مأكل موفار أوتوبوس بموبايلو إنها تسألن كله حيلتات إسرائيل يدوت أو يوم بخسادو حنيقوم أم مريت كم ستحوي تقليزو أم مريت دحر موداقون كسادو رقيتهم كساب تنفاز زحصرو كم زقبرو أب معكنا زينة هاجر تقاليحو حيلتات إسرائيل نتي بداوين زمبوك أولو دبلوماسينيا ورقت مننت كاري حتيتهم موسل زابي نتسقومتي كم زوسدو حدا كاباتهم تقيسو انتقونه اسماعيل نتي زيت تقص حبريتا نتيقو اتقوداي بحقاو من قدي تساري مهلاون تحبيرو منيستر قدايت وطا إسرائيل نتفت أمي زحفر كبل دحر مقلاسو نديبلوماسينيو يغريتا حتيتو أقدمو أب أمريكان يوروبان بدرجة مكتل قنصلن كال دبلوماسياو صفحتاتن زغلغله ودي 49 عامت اسماعيل خالدي كاب عليت بداوين أمباسادر إسرائيل كخون زبقعه ناي مجمريا كوينلو أبزي ناي مجمريا ناي أمباسادر صفح دما ناب إرترا تمديبو نعسران شعاتن عمتات تاب أديس آباب زركب إمباسي إيطاليا تعقيوم زركبو كلتا لعلوات سلطان سرعة درق نبر محرد كقبر اللهم زحات الدبدابي ناب منقس إثيوبيا كم سلاكة زي ريبورتر حبيرو أب هزبتات إيرتران إثيوبيا بزح قفعتات زفت سماء سرعة درق أب شحنشعات 209 حدا دحر موداغو مرحي نايت سرعة نبر كورنيل منقس سهيل مريم ناب زيمبابوي ناب سدت كهد من كله 4 كاب لعلوات سلطاناتو أب أديس آباب زركب إمباسي إيطاليا تعاقبهم كولونيل منግስቱ ኃይለ ማርያምን ኣብ ኤምባሲ ኢጣልያ ዕዋዝ ሓተቱ 4 ሰብ ስልጣናቱን ኣብ ዘይተረኽብሉ ኣብ ኣዲስ ኣበባ ኣብ ዝተኻየደ መጋባእያ ብሞት ክቕፅዑ እኳ እንተተፈርዱ መቕፃዕቶም ናብ ናይ ሕልፈት ማእሰርቲዩ ተሰጋጊሮ ይኹን እምበር ኣዛዚ ሰራዊት ኢትዮጵያ ኣብ ኤርትራ ነበር ሌተናንት ጀነራል ተስፋዬ ገብረ ኪዳንን ምክትል ቀዳማይ ሚኒስተር ነበር ሃይሉ ይመኑን ንዓመታት ተዓቂቦሙሉ ኣብ ዝነበሩ ኤምባሲ ኢጣልያ ሞይቶም ሚኒስተር ጉዳያት ወፃ ነበር ሌተናንት ኮሎኔል ብርሃኑ ባየህን ጠቅላላ ሓለቃ ስታፍ ሰራዊት ኢትዮጵያ ነበር ሌተናንት ጀነራል አዲስ ተድላንግና ክሳብ ዝእዋን ዚ ኣብቲ ኤምባሲ ይርከቦ بقدماي ሚኒስተር أبي أحمد زمرح منقستي نسبة سلطان سرعة درق نبر حويسكا أشحات ناي بوليتيكا أسرات بمحرد كفانون كلو أب إمباسي إيطاليا زركبو كل التسابات كنا زاقيت مسترابيتاتهم نختصنبرو فقادا يرخبون أب كل عدمة سمانياتات زركبو أزوم كل التلعلوات سبب سلطان سرعة درق أب زوان زي محرد كبرالومن مسترابيتاتهم كتصنبرون زحاتت ناب قدماي مينيستر يخون بريزيدنت تهاجر سلاكة دبدابيتات زاقيت ملسوي تفلتان إذا تكتاتلو ዘለኹም ኤርትራን ዞባናን ብዝምልከት ኣብዚ ሰሙን እዚ ንዝተራእዩ ምዕባለታት ዝድህስስ መደብ እዩ ኣብ ሕቡራት መንግስታት ኣሜሪካ ክልተ ደቂ ኣንስትዮ ብመኪና ብምግጫው ዝተኸሰ ኤርትራዊ ናብ ፍርዲ ቀሪቡ እቲ ዳዊት ቀለተ ዝተባህለ ኤርትራዊ ኣሜሪካዊ ኣብ ዋሽንግተን ስቴት ሰላማዊ ሰልፊ ኣብ ዝካየደሉ ዝነበረ ኣጋጣሚ እዩ ነቲ ሓደጋ ከም ዝፈጸሞ ዝግለጽ ዘሎ እቲ ክሱስ ጸለምቲ ኣሜሪካውያን አንጻር ዓመፅ ሓይልታት ፖሊስ ኣብ ዘካይድዎ ዘለው ሰላማዊ ሰልፊ መገዲ ዓጽዮምኒ ብምባል ነቲ ህዝቢ ተኣኪብዎ ዝነበረ ከባቢ ክሓልፍ ኣብ ዝፈተነሉ እዩ ኣብ ሰላማዊ ሰልፊ ዝሳተፋ ንዝነበራ ክልተ ደቂ ኣንስትዮ ብመኪና ሃሪምወን ሓንቲ ካብተን ግዳያት ሆስፒታል ድሕሪ ምብፅሓ ክትመውትን ከላ እታ ካልአይቲ ሕክምናዊ ክንክን ይግበረላ ከም ዘሎ ምንጭታት ዜና ይረጋግፁ ዳዊት ቀለተ በዚ ቀሪቡሉ ዘሎ ክሲ ገበነኛ ኮይኑ እንተተረኺቡ ክሳብ ናይ ሕልፈት ማእሰርቲ ክፍረድ ከም ዝኽእል ኬላታት ሕጊ የመቱ እቲ ንዕለት 22 ሓምለ ተቆፂሩ ዘሎ ጉዳይ ዳዊት ቀለተ ዝርኢ መጋባያ ዕለቱ ክሳብ ዝኣክል ኣኽባር ሕጊ ናይ 1.2 ሚልዮን ዶላር ዋሕስ ሓቲቱሎ ፖሊስ ዋሽንግተን ስቴትን ኤፍቢአይን ዝያዳ መርትዖታት ንምእካብ ገና ኣብ መርመራ ከም ዘለው ካብቲ ሃገር ዝሰፈነዎ ዜና የመልክት ኣብ ሱዳን ዝተተምየነ ባጤራታት ከከፋፍሉ ዝጸንሑ ኣካላት ከም ዝተታሕዙ ክፍሊ ስልያት ሃገር ኣፍሊጡ እዚ ክፍሊ ኣብ ዘርግሑ ሓበሬታ እቲ ምኩራት ኣባላት ዘለዎ ዝተተምየነ ናይ ዘቤታውን ናይ ወፃእን ባጤራታት ከካፍል ዝጸንሐ መርበብ ብምክትታል ሓይልታቱ ክብሳዕ ከም ዝኸኣለ ገሊጹ
ኣብትን ኻላይ እዋኑ ዘካየዶ ስርሒት ብድምር ልዕሊ ፍርቂ ሚልዮን ትምዮን ባጤራን ንምሕታሙ ዝሕግዝ ክልተ ዝተራቐቓ መሳርሒታትን መሓዙ ጠቒሱ ሱዳን ብሰንኪ ተሸሚማቶ ዘላ ቁጠባዊ ቅልውላው ብዋሕዲ ናይ ወፃኢ ባጤራን ዝቕባብን ትሕመስ ከም ዘላ ይፍለጥ መንግስቲ ሱዳን ነዚ ቁጠባዊ ቅልውላው ኣብ ምግዳድ ተራ ዝነበረን ዝበለን ሓያሎ ትካላት ሸርፍን ሓዋላን ካብ ዝሓለፈ ወርሒ ከም ዝዓፀወን ይዝከር ኣብ ምብራቕ ኣፍሪቃ ብናይ ወፃኢ ኩባንያታት ዝካየድ ወፍሪ ብልዕሊ 13 ሚታዊት ከም ዝጎደለ ሕቡራት ሃገራት ኣብ ኣህጉራዊ ወፍሪ ብምትኳር ኣብ ዘርግሖ ፀብጻብ ኣፍሊጡ እዚ ፀብጻብ ኣብ 2018 ናብ ምብራቕ ኣፍሪቃ 9 ቢልዮን ዶላር ናይ ወፃኢ ቀጥታዊ ወፍሪ ክካየድ እንከሎ ኣብዛ ዝሓለፈት ዓመት ግና ናብ 7.8 ቢልዮን ዶላር ይወሪዱ ኣብዚ ዞባ ብኩባንያታት ወፃኢ ዝዓበየ ወፍሪ ዝካየደላ ኢትዮጵያ ካብ 3.3 ቢልዮን ዶላር ናብ 2.5 ቢልዮን ዶላር አንቆልቂሉ እዚ ድማ ምስቲ ኣብታ ሃገር ብፍላይ ኢንዱስትሪታት ፓርክ ኣብ ዝርከበሉ ክልላት ዝካየድ ዘሎ ግጭታት ዝተተሓሓዘ ምዃኑ እቲ ፀብጻብ ኣሚቱ ብመሰረቲ ኣብ 2020 ዝወፀ ፀብጻብ ኬንያ ካብ 1.6 ቢልዮን ዶላር ናብ 1.3 ቢልዮን ዶላር ወይ ኣስታት 18 ሚታዊት ምጉዳል ኣመዝጊባ በንጻሩ ተስፋታት ነዳዲ ዝተረኣያ ዩጋንዳ ብናይ ወፃኢ ኩባንያታት ዝካየድ ወፍሪ ናብ 1.3 ቢልዮን ዶላር ምድያቡ ብ20 ሚታዊት ከም ዝዓበየዩ እቲ ፀብጻብ ጠቒሱ ኣብ ታንዛንያ ኣብ 2018 ዝተመዝገበ ናይ 1.1 ቢልዮን ወፍሪ ኣብዛ ዝሓለፈት ዓመት ብዙሕ ምቅያር ኣይተረኣዮን ኣብ ምብራቕ ኣፍሪቃ ኣብዚ ሒዝናዮ ዘለና ዓመተ 2020 ምስ ዘሎ ኩነታት ለበዳ ኮሮና ቫይረስ ብናይ ወፃኢ ኩባንያታት ዝካየድ ወፍሪ ካብ 25 ሚታዊት ክሳብ 40 ሚታዊት ምጉዳል ከርኢ እቲ ፀብጻብ ተተንቢዩሎ ኣብ ምብራቕ ኣፍሪቃ ዝገዘፈ ናይ ወፃኢ ወፍሪ ዝካየደለን ሃገራት ኢትዮጵያ፣ ታንዛንያ፣ ኬንያን ዩጋንዳን ክኾና እንከለዋ ኤርትራ፣ ጅቡቲ፣ ሶማልን ሱዳንን ድማ እተን ዝተሓታየን ኣብ ኢትዮጵያ ተጓሂሩ ብዘሎ ዓሌታዊ ግጭት ናይ ዝሞቱ ሰባት ቁፅሪ ናብ 239 ክቢሉ ኣህጉራውያን ትካላት ሚድያ ካብ ከተማ ኣዲስ ኣበባ ዘመሓላለፎ ዘለዋ ሓበሬታ ከም ዘመልክቶ 4700 ሰባት እውን ምስ ግጭት ብዝተሓሓዝ ኣብ ትሕቲ ቂዳ ኣትዮም ኣለዉ ብፍላይ ብተወላዶ ኦሮሞ ኣብ ዝተዓብለለ ከባቢታት ሻሸመኔን ዝዋይን ናይ ዝዓኑ ዘሎ ኣባይትን ዝቃፀል ዘሎ ንብረትን ኣብ ሂወት ኣሽሓት ዜጋታት ሃገር ከቢድ ፅልዋ ፈጢሩ ከም ዘሎ እዩ ዝግለጽ ኣብዚ ዓሌታዊ ግጭት ሆቴላትን ንግዳዊ ትካላትን ዘጠቓለለ ልዕሊ 20 ህንፃታት ሙሉእ ብሙሉእ ከም ዝዓነወ ተሓቢሮም ድሕሪ ሞት ስነ-ጥበባዊ ሃጫሉ ሁንዴሳ ዝገንፈለ ቁጥዖ ተወላዶ ኦሮሞ መንግስታዊ ንብረት ጥራይ ዘይኮነ ህዝባዊ ቤት ትምህርታትን ናይ ውልቂ ንግዳዊ ትካላትን ከይተረፈ ይዕንዉ ምህላዎም ዋላ እውን እቲ ግጭት እንተሃደ በሰሉ ንነዊሕ ክፀንሕ ምዃኑ ተንተንቲ ይረድኡ ካብ ብሔር ኦሮሞ ዘይኮኑ ኢትዮጵያውያን ንብረቶም ገዲፎም ነናብ መበቆል ዓዶም ይምለሱ ምህላዎም እውን ካብቲ ሃገር ሰፈነዎ ዜና የመልክት መንግስቲ ኢትዮጵያ ሓለፍቲ ፀጥታን ኣመሓደርቲ እንትዞባ ቅልጡፍ ስጉምቲ ብዘይምውሳዶም ተሓተቲ ምዃኖም ይገልጽ እኳ እንተሎ ግጭት ሓድሕድ ኢትዮጵያ ኪንዩ ዝኸይድ ስጉምቲ ከም ዘድልዮ ብዝተፈላለዩ ወገናት ይግለጽ ክቡራት ተኸታተልቲ ናይ ሎሚ ንኤርትራን ዞባናን ብዝምልከት ኣብ ሶሙን እዚ ንዝተረኣዩ ምዕባለታት ዝደስስ መደብና ኣብዚ ተዛዚሙሎ ክሳብ ሕጂ ምሳና ብምጽናሕኩም ብስም ኩሎም ኣባላት ኤረና ምስጋና እናቕረብኩ ፋነወኩም ቢንያም ስሞኔ ሰላም ቅነ